ንሓደ ሰብ ልክዕ ጠባዩ ንምግላጽ ዝሕግዙና ብጣዕሚ ብዙሓት ቃላት ኣለዉ። ሎማዓንቲ ኣርብዓ ካብኦም እቶም ቀንዲ ዝደጋገሙ ክንርኢ ኢና። 20 ፖዘቲቭ፣ 20 ኸዓ ኔጌቲቭ። እቶም 20 ጽቡቕ ጠባይ ንምግላጽ፣ እቶም 20 ኸዓ ሕማቕ ጠባይ ንምግላጽ ዝጠቕሙና ቃላት ማለት እዩ። ስለዚ በቶም ፖዘቲቭ ንጀምር። ጽቡቕ ጠባይ ንምግላጽ ዝጠቕሙና ቃላት። ቀዳመይቲ ካይንድ፣ ኬሪንግ ወይ ድማ ኮንሲደሬት። እዚ ማለት ከዓ ሕያዋይ፣ ርህሩህ፣ ሓላል ወይ ድማ ለዋህ ሰብ ተኾይኑ ካይንድ ትብሎ። He is kind, she is kind, ሜሮን is kind, ሳሮን is kind ኢልና እቲ ናቶም ጠባይ ክንገልጽ ንኽእል ኢና ማለት እዩ። ስለዚ ብሕጂ ንሪኦም ኩለን ቃላት he is, she is እንዳእተና ክንጥቀመለን ንኽእል ኢና። ኦኬ፣ ካልኣይቲ ፍሬንድሊ። ፍሬንድሊ ማለት ተሳናዪ ማለት እዩ፣ ወይ ተመሓዛዊ። ሕጉስ ተኾይኑ ሓደ ሰብ he is friendly ወይ ድማ she is friendly ኢልና ክንገልጾ ንኽእል ኢና። ናምበር 3፣ ፖላይት። ፖላይት ጉድ ማነርስ ዘለዎ ሰብ ወይ ትሕትና ዘለዎ ሰብ ፖላይት ትብሎ። ትሑት፣ ምቕሉል ወይ ድማ ስነ ስርዓት ዘለዎ ሰብ we call him or her polite. ናምበር 4፣ ኦነስት። ኦነስት ማለት እታ ኤች ሳይለንት እያ። ኦነስት ትድመጽ ቅኑዕ ማለት እዩ። ቅኑዕ፣ ሓቀኛ፣ ቅኑዕ ወይ ቀጠፍጠፍ ደይብል ሰብ ወዲ ጓል ኦነስት ኢልና ክንገልጾም ንኽእል ኢና። ናምበር 5፣ ሃርድ ወርኪንግ። ሃርድ ወርኪንግ ማለት ጻዕራም ማለት እዩ። ሃርድ ብርቱዕ እዩ። ወርክ፣ ወርኪንግ ከዓ ምስራሕ እዩ። ሃርድ ወርኪንግ ከዓ ጻዕራም ወይ ድማ ህርኩት ሰብ ሃርድ ወርኪንግ ኢልና ዲስክራይብ ክንገብሮ ንኽእል ኢና። ናምበር 6፣ ጀነረስ። ጀነረስ። ጀነረስ ማለት ለዋህ ማለት እዩ። ለጋስ ማለት እዩ። ደለዎ ዘይበቅቕ ሰብ ጀነረስ ኢልካ ትገልጾ ትኽእል ኢኻ። ናምበር 7፣ ሄልፕፉል። ሄልፕ ሓገዝ እዩ። ፉል ሙሉእ እዩ። ሄልፕፉል ከዓ ሓጋዚ ሰብ ማለት እዩ፣ ወይ ተሓባባሪ ሰብ ሄልፕፉል ንብሎ ማለት እዩ። ጠቓሚ ዝኾነ ሰብ ሄልፕፉል ኢልና ክንገልጾ ንኽእል ኢና። ሻምነይቲ ፔሸንት። ፔሸንት ማለት ዕጉስ ወይ ድማ ዓቕለኛ፣ tolerant and calm under stress። ህዱእ ሰብ ተኾይኑ፣ ዋላ ኣብ ስትረስ ዋላ ኣብ ጸገም ዘለዎ ሲቹዌሽንስ ዓቕሊ ዘለዎ ሰብ ፔሸንት ንብሎ። ናምበር 9፣ ሪስፔክትፉል። ሪስፔክት ኣኽብሮት እዩ። ሪስፔክትፉል ከዓ ኣኽብሮት ዘለዎ ሰብ ሪስፔክትፉል ንብሎ ማለት እዩ። ናምበር 10፣ ቺርፉል። ቺርፉል ሕጉስ ወይ ድማ ድሱት ዝኾነ ሰብ ቺርፉል ኢልካ ክትገልጾ ትኽእል ኢኻ። ናምበር 11፣ ሎያል። ሎያል እሙን ማለት እዩ። He is loyal ወይ she is loyal ኢልና ንሓደ ሰብ እሙን ምዃኑ ክንገልጽ ንኽእል ኢና። ናምበር 12፣ ኦፕቲሚስቲክ። ኦፕቲሚስቲክ ጸጽቡቕ ዝርኢ ሰብ ማለት እዩ። ዋላ ሕማቕ ኩነታት ኣጋጢሙ ነታ ንእሽተይ ጽቡቕ ናብኣ ፎካስ ዝገብር፣ ደሓን እዩ፣ it's okay፣ ክመሓየሽ እዩ ዝብል ሰብ ኦፕቲሚስቲክ ኢልና ንገልጾ ማለት እዩ። ናምበር 13፣ ሪላያብል። ሪላያብል እውን እሙን እዩ። ቁሩብ ካብታ ሎያል ትፈልያ እንታይ እያ? ሎያል ምስ ኢሞሽንስ፣ ኣብቲ ስምዒታት እዩ ሞስትሊ። ሪላያብል ግን ምስ ስራሕ፣ ሓደ ሰብ እዚኣ ክሰርሓ እየ ወይ ድማ እዚኣ ስርሓ እያ ኢልካዮ ኣብታ ዝበላ ሰዓት ኣስሪሑ ጻሒፉ ዝውድኣልካ ሰብ እሙን እዩ ማለት እዩ። ሪላያብል ኣብኡስ ሪላይ ክትገብር ትኽእል ኢኻ፣ ኣብኡ ክትምርኮስ ትኽእል ኢኻ ንዝኾነ ስራሕ ወይ ዕዮ። ናምበር 14፣ ካልም። ኤል ኣላታ፣ እታ ኤል ግን ሳይለንት እያ። ካልም ኢልና ነንብባ፣ ህዱእ ማለት እዩ። ዋላ ኣብ ስትረስፉል ሲቹዌሽንስ ዋላ ኣብ ሕማቕ ገልጠምጠም ዘይብል ህዱእ ሰብ ካልም ኢልካ ክትገልጾ ትኽእል ኢኻ። ናምበር 15፣ ክሪኤቲቭ። ክሪኤቲቭ ተባላሓታይ ማለት እዩ። ዝኾነ ሽግር ወይ ጸገም ኣጋጢሙ ላዕልን ታሕትን ኢሉ ገለመለ ለቓቒቡ ድዕሪ ሰብ ክሪኤቲቭ ኢልና ንገልጾ፣ ተባላሓታይ ማለት እዩ። ናምበር 16፣ ቶትፉል። ቶት ሓሳብ እዩ፣ ፉል ሙሉእ እዩ። ብዛዕባ ካልኦት ዝሓስብ ማለት እዩ። ሓላይ ሰብ ተኾይኑ ቶትፉል ኢልካ ክትገልጾ ትኽእል ኢኻ። ከም ነብሱ ግድፍ ኣቢሉስ ብዛዕባ ሓወይ ሓፍተይ ኢሉ ዝሓሊ ሰብ ወይ ድማ ሓላይ ንብሎ፣ ኢን ሾርት ቶትፉል ኢልና ክንገልጾ ንኽእል ኢና። ናምበር 17፣ ሳፖርቲቭ። ሳፖርቲቭ ማለት ሳፖርት ደገፍ እዩ። ደገፍ ዝህብ ሰብ፣ ደጋፊ፣ እዚ ኸዓ ሳፖርቲቭ ኢልና ክንገልጾ ንኽእል ኢና ማለት እዩ። ዘተባብዓካ ሰብ ሳፖርቲቭ ንብሎ። ናምበር 18፣ ናምበር 18፣ ኣምቢሽየስ። ትሕልንቲ ዘለዎ፣ ሓደ ዕላማ ሒዙ ክዕወት ክሰርሕ ጸደፍደፍ ዝብል ሰብ ኣምቢሽየስ ኢልና ንገልጾ ማለት እዩ። ናምበር 19፣ ትረስትወርዚ። ትረስትወርዚ ኸዓ ምስ ሎያልን ምስ ሪላያብልን ሲሚላር እያ፣ እሙን ማለት እዩ። ንሓደ ሰብ ትረስትወርዚ ተልካዮ ምስጢር ናትካ ይነግረልካን እዩ፣ ትኣምኖ ትኽእል ኢኻ ማለት እዩ። ስለዚ ንእሽተይ ፍልልይ ኣላታ ምስ ሎያል። ሎያል ድሕር ኮይኑ ንኣብነት እንድሕር ሓደ ሰብ ነቒፍካ ይከላኸለልካ፣ ዲፈንድ ዝገብረካ ሰብ ሎያል ትብሎ። ምስጢርካ ዘየቃልዓልካ፣ ኣብ ካልእ ካልእ ትኣምኖ ትኽእል ነገር ከዓ ትረስትወርዚ ትብሎ። ስለዚ ንእሽተይ ፍልልይ ኣላተን። And number 20፣ ናይ መወዳእታ፣ ፎርጊቪንግ። ፎርጊቪንግ ቅርሕንቲ ዘይሕዝ ሰብ እዩ። ይቕረ በሃላይ እንተኾይኑ ሓደ ሰብ ፎርጊቪንግ ኢልና ንገልጾ። ኦኬ፣ ሕጂ 20 ፖዘቲቭ ወይ ድማ ጽቡቕ ጠባያት ናይ ሰብ ክንርኢ ጸኒሕና። ጀስት ላይክ ዳት፣ ሕጂ 20 ክንርኢ ኢና። ዲስ ታይም ግን ኔጌቲቭ ወይ ድማ ሕማቕ ጠባያት ናይ ሰባት። The first one is rude. ሩድ ማለት ዲስሪስፔክትፉል፣ ደረቐኛ፣ ደፋር ወይ ትሕትና ዘይብሉ ሰብ ሩድ ትብሎ። ኣብ ጠባይ ዋላ እውን ኣብ ኣዘራርባ። ንሓንቲ ወይተር ሻሂ ከምጽለይ ኢሉ ዝእዝዝ ሰብ፣ this is called rude. The second one, lazy. Lazy in short ሃካይ ማለት እዩ። ስራሕ ዘይፈቱ ሰብ ሌዚ ትብሎ። The third one, selfish. ሰልፊሽ ከዓ ስሱዕ፣ ብዛዕባ ነብሱ ጥራይ ዝሓስብ ሰብ ሰልፊሽ ኢልና ክንገልጾ ንኽእል ኢና። ዲስኦነስት። ኦነስት ቅኑዕ ኢልና ነርና። ዲስኦነስት ከዓ ኣንጻሩ፣ ዘይቅኑዕ፣ መደናገሪ ወይ ድማ መታለሊ ሰብ ዲስኦነስት ንብሎ። Number 5, ኢምፖላይት። ፖላይት ትሕትና ዘለዎ ኢልና ነርና። ኢምፖላይት ከዓ በንጻሩ ትሕትና ዘይብሉ ሰብ ወይ ስነ ስርዓት ዘይብሉ ወይ ድማ ነዘራርባ እውን ኢምፖላይት ኢልና ክንገልጾ ንኽእል ኢና። Number 6, ኣሮጋንት። ኣሮጋንት ማለት ዕቡይ ማለት እዩ፣ ምኩሕ ሰብ። The next one is jealous. ጀለስ ቀናእ፣ ቀናእ ሰብ ጀለስ ኢልና ክንገልጾ ንኽእል ኢና። He is jealous ወይ ድማ she is jealous ኢልና ንሓደ ሰብ ቀናእ እዩ፣ ቀናእ እያ ማለት እዩ። Number 8, ኣግረሲቭ። ኣግረሲቭ ማለት ነግራም ማለት እዩ። ንኽበኣስ ኣብ ቀረባ ዝኾነ ነገር መፅዩ ነግረምረም ዝብል ሰብ ኣግረሲቭ ኢልካ ክትገልጾ ትኽእል ኢኻ። Number 9, ስታበርን። ስታበርን ማለት ዘይሰምዕ፣ ዋላ ሰባት ከምዚ ተጋጊኻ ኣለኻ እንዳበልዎ ዘይሰምዕ፣ እታ ሓሳቡ ክቕይር ዘይደሊ ሰብ we call him or her stubborn። ከምዚ ዋላ ትንፈር ጤል እያ ዝዓይነቱ ጠባዩ ሰብ ስታበርን ንብሎ። Number 10, ኣንፍሬንድሊ። ፍሬንድሊ ሕውስ ኢልና ነርና፣ ተዓራራኻይ ኢልና ነርና። ኣንፍሬንድሊ ከዓ በንጻሩ ምስ ሰብ ዘይሕወስ፣ ክምሕዞ ክምዕረኽ ዘይደሊ ሰብ ኣንፍሬንድሊ ኢልና ንገልጾ። Number 11, ኢምፔሸንት። ፔሸንት ዓቕሊ ዘለዎ ሰብ ኢልና ነርና። ኢምፔሸንት ከዓ በንጻሩ ዓቕሊ ዘይብሉ ርቡሽ ሰብ ኢምፔሸንት ንብሎ። Number 12, ግሪዲ። እዚኣ ምስታ ሰልፊሽ ዝበልናያ ትመሳሰል እያ። ሓደ ስሱዕ፣ ብዛዕባ ነብሱ ጥራይ ዝሓስብ ሰብ ግሪዲ ኢልና ክንገልጾ ንኽእል ኢና። Number 13, ቦሲ። ቦስ ሓላፊ ማለት እዩ። ቦሲ ከዓ ከምዚ ናይ ሓላፊ ጠባይ ከርኢ ዝደሊ ሰብ፣ ዋላ ሓደ ዓይነት ክንስኻ ዓብላልነት ከርኢ ዝደሊ ሰብ ቦሲ ኢልና ንገልጾ። Number 14, ኬርለስ። ኬርለስ ማለት ዘይግድሾ ማለት እዩ። ከምዚ ሞደርን ትግርኛ ጣጣ መዓንዱ ኢልና ንገልጾ ሰብ፣ ሸለል ዝብል ሰብ ኬርለስ ኢልና ክንገልጾ ንኽእል ኢና። ኢሪስፖንሲብል። ሪስፖንሲቢሊቲ ሓላፍነት ማለት እዩ። ንሓደ ሰብ you are irresponsible ተልካዮ ሓላፍነት ክትስከም ኣይትደልን ኢኻ ማለት እዩ። ሓላፍነት ክስከም ዘይደሊ ሰብ፣ ሪስፖንሲቢሊቲ ዘይስምዖ ሰብ ኢሪስፖንሲብል ኢልና ክንገልጾ ንኽእል ኢና። Number 16, ሙዲ። ሙዲ ማለት ጠባይ ዘይርዳእካ ሰብ፣ ቀልጢፉ ዝቀያየር፣ ከምዚ ኮርናፍ ንብሎ ምሳሎ፣ ቀልጢፉ ዝኮሪ፣ ቀልጢፉ ዝሓርቕ ሰብ ሙዲ ንብሎ ማለት። ሙድ ናቱስ ኣብ ቀረባ ዝኾነ ሰብ ሙዲ ንብሎ። Number 17, ኢንሰንሲቲቭ። ሰንሲቲቭ ኣብ ቀረባ ማለት እዩ። ኢንሰንሲቲቭ ከዓ ዘይግድሾ፣ ከምዚ ረጒድ ቆርበቱ ንብሎ ሰብ፣ ኣብ ነብሱ ጥራይ ዘይኮነስ ዋላ ኣብ ካልኦት ከይሓርቕ ከይኮሪ ኢሉ ዘይግድሾ ሰብ፣ ፀርፊ ስቕ ኢሉ ዝፃረፍ፣ ኮመንት ድላዩ ኮመንት ድህብ ዘይግድሾ ሰብ ኢንሰንሲቲቭ ኢልና ንገልጾ። Number 18, ሂፖክሪት። ሂፖክሪት ማለት ኣምሰሉ ማለት እዩ። ሓንቲ ነገር ይብል እሞ በቲ ኣጥው ኢሉ ካልእ ዝገብር ሰብ ኣምሰሉ ወይ ድማ ለኽባጥ ንብሎ ሂፖክሪት ኢልና ከዓ ክንገልጾ ንኽእል ኢና ብእንግሊሽ። Number 19, ማኒፕሌቲቭ። ማኒፕሌት ዝገብረካ ሰብ እንታይ ዓይነት ሰብ እዩ? ንጥቕሙ ክብል ዋላ ጥዑም ቃላት ዋላ ዘረባ ፅብቕ ኣቢሉ ንዓኻ ዝጠዋውየካ፣ ሓሳባትካ ዝጠዋዊ ማለት እዩ። ንነብሱ ወይ ንገዛእ ርእሱ ክብል ማለት እዩ። እዚ ከዓ ማኒፕሌቲቭ ትብሎ ማለት እዩ። The last one is ፐሲሚስት ወይ ድማ ፐሲሚስቲክ ትብሎ ሓደ ሰብ ኣንጻር ኦፕቲሚስቲክ እዩ። ኦፕቲሚስቲክ ፀፅቡቕ ሳይድ ንርኢ ንብል ነርና። ፐሲሚስቲክ ከዓ ዋላ ንእሽተይ ሕማቕ ኣጋጢማ በቃ ንዓ ደተዓባቢ ክላ ኣኺልና ሕጂ ደኣ ሕማቕ ነገር ኢሉ ጀስት ሕማቕ ዝሓስብ ሰብ ከዓ ፐሲሚስቲክ ኢልካ ትገልጾ። ኦኬ፣ ስለዚ ኣርብዓ ቃላት ርኢና ኣለና። 20 ጽቡቕ ጠባይ፣ 20 ድማ ሕማቕ ጠባይ ንምግላጽ ዝጠቕሙና። እዚአን ተጠቒምና ልክዕ ናይ ጠባይ ናይ ሰብ ክንገልጽ ንኽእል ኢና። ስለዚ that was it for today. Thank you for watching. Don't forget to share, comment and also subscribe.